كمي تمسيو زينا تسمعكم. بيت مخرصة حبرات منغستات إثيوبيا زعبا زبارتهم سبسلطان رديت كزراربو ليو وانا صحافي حبرات منغستات أنتوني غوتيريز إثيوبيا أبقربا بزعبا زبارتهم شوعات العلوت سبسلطان رديت حبرات منغستات بيت مخرصة لما عن تربع مبره كهبو يوم بيت مخري كلتا سوبنات أبزي مالأجزي بزعبا إثيوبيا كزيتي إزن خالأي جزي أيو فيدرال منغستي قدماي منستر أبي أحمد اتهم سبسلطان رديت أوشت سبعان كلتا ساعتات كابتا هاجر كوصو 30 مسكرم كلتا شحن حسران حادنا قواطر فرنجا أفليتو نايزوم سراحتنياتات رديت مبرار تكونتات نخف مخادو زحبر زتقاقي أنفت مخانو حادة وساخ سقومت إيو إلان بشم منغستان اتأخيبا كايد زحاتتا عب حبرات منغستات أمباسادر أيرلان جرالدين بايرون ناسن بايرن ناسن أمانغو حبرات منغستاتن منغس إثيوبيان ركبات كسجن إزوم سبسلطان رديت نابسرحهم كملسو أقداسو إيلان وصان ركبي إيلان سن نغازتين يتهاب زهاو مبرهي عبد الساعات زي نبعلتنا أب كم زبالة كونتات كناعت عين درلن كن رئيو زلنا سعرتات سبعو رديت كوسخنبر مسحاب أي متقبأ النيرو إيلان بموساخ إثيوبيا اتومنا رديت سبسلطان رديتن نعمر راخبي أقوحتن نحوحاتي هبولو زبل حاوسو أبوشتاوي قدات ألقى بمئتاون بكالوغوتن كسيسات تومالا مخطر حلافي قدات سبعو رديت حبرات منغستات مخطر أوهادي سبعو رديتن توكالي يونيسيفن زركبوهم شوعات سبسلطان رديت حبرات منغستات كابي إثيوبيا موزقهم حبرات منغستات بقلمت مالوسوني الرقاقزيو حبرات منغستات اتوم سبسلطان والا حدا جيجا أيسورحن إثيوبيا كتبارورهم حقاوي مسارت يبلان إلو الله ناي حبرات منغستات حلافي سبعو رديت مارتين غرافيتس دحرنا عصرت حدا أوارح جبوت منغستاوي معصاو قلولاو تግራይ ካብ ቁፅር ወፃኢ ኮይኑሎ ሰራሕተኛታት ረድኤት ምግቢ ንከይቅርቡ ስለዝተኸልከሉ ሲቪላት ንዓፀቦ ተቃሊዖም ኣለዉ ክብሉ ኣብ ዝሓለፈ ሰሙን ንኣሶሺየትድ ፕሬስ ኤፒ ገሊፆም እዮም መንግስቲ ኢትዮጵያ ብፅባሒቱ ንሸውዓተ ላዕለዎት ሰበስልጣን ሕቡራት መንግስታት የባረር ኣለኹ ክብል ኣዊጁ ቀዳማይ ሚኒስትር ኢትዮጵያ አብይ አሕመድ ናይ 22 ሚኒስትራት ሹመት ኣብ ፓርላማ በመቅረብ አጽዲቆም ሓዱሽ ቤት ምክሪ ወከልቲ ህዝቢ ኢትዮጵያ ሎሚ ኣብ ዘካየዶ ፍሉይ ኣኼባ ቀዳማይ ሚኒስትር አብይ አሕመድ ዘቕረብዎ ሹመት 22 ሚኒስትራት ብክልተ ተቃውሞን ብ12 ድምፀ ተኣቅቦን ብዓብላሊ ድምፂ ጸዲቑሎ ዝርዝሩ ድሕር ዜና ክቐርብ እዩ ውድብ ጥዕና ዓለም ሎሚ ኣብ ዘውፅኦ ጋዜጣዊ መግለጺ RTS ዝተሰመየ ጸረ ሕማም ዓሶ ክታበት ውሕስ ኮይኑ ከም ዝረኸቦን ኣብ ትሕተ ሰሃራ ኣፍሪካን ካልኦት ተመሳሳሊ ቅናት ዘለዎ ሃገራት ክውዕል ከም ዝኽእል ኣፍሊጡሎ እቲ ክታበት ኣብ መስርሕ ፈተነ ዝጸንሐ ኮይኑ ካብ 2019 ኣቋጽራ ፈረንጂ ኣትሒዙ ኣብ ጋና ኬንያን ማላዊን ዝርከቡ ልዕሊ 800,000 ህጻናት ፈተና ክግበረሉ ከም ዝጸንሐ ኣፍሊጡ ውጽኢት ናይቲ ፈተነ ኣዕጋቢ ኮይኑ ስለ ዝረኸቦ እምበኣር እዩ እቲ ውድብ ነቲ ክታበት ኣብ ጥቕሚ ዝበዝሕ ሰብ ክውዕል ዘፍቅድ ዘሎ ነዊሕ ክንጽበዮ ዝጸናሕና ልዑል መጽናዕቲ ሕዚ እቲ እንደልዮ ውጽኢት ሒዙ ምምጽኡ ዓብዪ ብስራት እዩ በዚ ክታበት ኣቢልና ድማ ህይወት ዓሰርተታት ኣሽሓት ቆልዑትን መንእሰያትን ክነድሕን ኢና ክብሉ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ሓጎሶም ገሊፆም ኣለዉ ናይ ጊኒ ወታደራዊ ጁንታ ኣብቲ ሃገር ምዝንቀሳቐሱ ኣስታት 500 ዳይሬክተራት ፋይናንስ ትማሉ ሶሉስ ተራኺቦም ተዘራሪቦም መራሒ ተቃዋሚ ፓርቲ ሊበራል ብሎክ ፋያ ሚልሞኖ እቲ ወታደራዊ ጁንታ ንድሕሪት ተመሊሱ ካብ 1984 ክሳብ 2008 ኣቋጽራ ፈረንጂ ዝነበረ ስልጣን ላንሳና ኮንተስ ሓዊሱ ኣብቶም ዝሓለፉ 10 ዓመታት ካብ ህዝባዊ መኽዘናት ዝጠፍአ ገንዘብ ኣበይ ከም ዝኣተወ ንምፍላጥ እዩ ዝፍትን ዘሎ ኢሎም እዚ ዝኸውን ዘሎ ማሕበረሰብ ዓለም ንመራሒ ናይቲ መፈንቅለ መንግስቲ ኮሎኔል ማማዲ ዶምቦያ ምርጫ ዝካየደሉ ግዜ ከፍልጡን ነቲ መሰጋገር መንግስቲ ዝመርሕ ሲቪል ቀዳማይ ሚኒስተር ክመርጹን ይጽውዑ ኣብ ዘለውሉ እዋን እዩ ሰበስልጣን ካሜሮን ቻድ ኒጀርን ናይጄሪያን ተፋሰስ ቃላይ ቻድ ዳግም ንምህናጽ ሓቢሮም ንምስራሕ ተሰማሚዖም እቲ ከባቢ እስላማዊ አሸባሪ ጉጅለ ቦኮ ሓራምን ጨንፈራቱን ብዝፈጥርዎ ስጋት ጸጥታ ቀንዲ መደብር ዘይምርጋዕ ኮይኑ ጸኒሑ እዩ ኣብዚ ሰሙን ኣብ ዋና ከተማ ካሜሩን ዝተራኸቡ እዞም ሰበስልጣን እቲ ከባቢ ቀስ እናበለ ናብ ንቡር ይምለስ ኣሎ ኢሎም እንተኾነ ግን ሸቕሊ ኣልቦነት እቶም መናእሰይ ምስ ዕጡቓት ጉጅለታት ክጽምበሩ የገድዶም ኣሎ ናብ 400 ዝጽጉዑ ተወከልቲ ጉጅለታት መሰላት መወልቲ ኤጀንሲታት ሕቡራት መንግስታትን ሕብረት ኣፍሪካን
ኩነታት መነባብሮ ኣብ ጸገም ዝርከብ ዞባ ተፋሰስ ቃላይ ቻድ ንምዝታይ ኣብ ያውንደ ተኣኪቦም ኣለዉ። ኣብ ኣፍሪካ ወናኒት ዝዓበየ ቁጠባ ኣብ ዝኾነት ናይጀርያ ኣብታ ኣህጉር ፈላማይ ዝኾነ ብማእኸላይ ባንኪ ዝተደገፈ ኢናይራ ዝተብሃለ ዲጂታዊ ገንዘብ ንምጅማር ምድላዋ ብዙሓት ናይጀርያውያን ብሩህ ተስፋ ሕቲሮም ኣለዉ። ሰበስልጣናት ሃገር እንተፈላጥነት ብዘይ ምእኹል ኣገባብ ይካየድ ናይ ዘሎ ዲጂታዊ ዕዳጋ ገንዘብ ክሪፕቶ ካረንሲ ተበሊጾም ዲጂታዊ ዝውውር ገንዘብ ንምቁፅጻር ብናይራ ናይ ወረቐት ገንዘብ ዝፍጸም ጸሊም ዕዳጋ ንምክልኻልን ሚልዮናት ናይጀርያውያን ብናይ ባንኪ ስርዓት ንምርኻብን ክሕግዝ ተስፋ ኣለዎም። ነቐፍቲ ግን ዲጂታዊ ገንዘብ ንማእኸላይ ባንኪ ናይጀርያ ተወሳኺ ናይ ምቁፅጻር ስልጣን ዝህብ ይብሉ። ሕዚ ሚልዮናት ካብ ናይ ናይጀርያ ዲጂታዊ ስርዓት ገንዘብ ክርብሑ እንተኾይኖም ንምርኣይ ይጽበዩ ኣለዉ። ዜና ኣብዚ ይፍጸም። يغنيالنا قبرة ازي راديو دمسي امريكا ايو كاب واشنطن دي سي داقيمنا خن زخاخركم بايتو تقطع حبرات هاقرات ان اثيوبيا زملكت اخيبا دحري ستوسنو دقائق دحري استات فرق ساعات بيلو اب قطتا فنو خن توينا زرزرون ناتخاتلنا كنقربوا لكم هنا نت اخيبا ختكتاتلو انت دليهم اب تلفزيون بقطتا بت لمود مسمراتنا ايتيو ساتن ناي في او اي مسمرن كتكتاتلو تقولوا براديو نختكتاتلونا دما ب 9310 ويكا 11 700 اسران كمون 15660 كيلو هرز كترخبونا تقولوا دحري استات 13 دقيقه ازي راديو دمص امريكا ايو دحر زينا قدام منستر أبي أحمد لهم الربع حدش كابينة أمنا بارلمانت هاجر بمقرب أصدقهم الله تحدش كابينة منسترات مرحلة تقاوم تون زركب ومهانو فليزة بلويو تباهيلو الله البارلمان بهلت تقاومون بعصر تخلت دمت تأكبون يو نتم حسيات هذا كابتم أبالات بارلمان أي تقاومو رئيتو تاتون زسمعني روم يبل هابتامو سيومن ملسكاتشو أمهان زدالو ريبورت ولد جبريل تأمير يقرب الله لو مستخايدة أخيبا حدش بايتو إثيوبيا نزغص الحمشت عامات نتهاجر زقلقلو 22 منسترات أصدقوا لهم بقدماي منستر أبي ترقيهم ببرلمان صدقوا لهم منسترات مراحتي تقاومتون يركبوهم كمونقوم مراحي إزيما الدكتور برهانو نقا منستر تمرتي مختل أبو منبر جنبار حرمة أورمو أتوك أجلا مرداسة منستر بهلن سبورتن أبو منبر من كسقاس بهير أمحارة أتو بلت أمغلا منستر مهزون تكنولوجين يركبوهم حدش مزلنت كاب تركبو دما منستر سلام زنبرات مفاريات كامل منستر عيو جزياوي أما حداري كل تقراي زنبرات دكتور أبراهام بلاي دما منستر مكلخال كوينوم تشيمو مارلو نتو منسترات عم ممراس كم مسرتاوي ممزن يستوسده قدما منستر أبي أحمد من بارلما أبريو نيرو እንደ መሰረታዊ መዝደኛ ያየነው አንደኛ የፖለቲካ ልዩነት በኢትዮጵያ ውስጥ አብሮ ካቢኔ ሆኖ በጋራ ምክር ቤት ውስጥ ተቀምጦ ሐሳብ ለመቀያየር የሚከለክል መሆን የለበትም። የተለያየ አመለካከት ያለን ቢሆንም ተቀራርበን መስራትን መለማመድ አለብን። ከመሰረታዊ መምዘን ይዝራአናዮ ቀዳማይ ፍልሊ ፖለቲካ ኣብ ኢትዮጵያ ሓቢርካ ካቢነ ኮይንካ በሓባር ኣብ ቤተ ምክሪ ተቐሚጥካ حساب نملو وات زخلكل كخون يبولن زتفلالي حسابات زلنا كوان تخونا تقراربنا مسرح كن لما مدالنا نقص علي حدا بارتي منغستي ممسرات زخولو دمسي انت زي رخابون زين عيلمو تمكرو لمدي انصفو كصنح يخيليو كاب زبليو إلو قدما مستر أبيم كالي كساب شدشت زبصحو ممزنتات كان استقامتون من بارلمان حبيريم እቲ ፓርላማ ብክልተ ተቃውሞን ብ10 ድምፂ ተኣቅቦን ነቶም ሕፅያት ኣጽዲቖሎም ኣሎም ካብቶም ኣባላት ፓርላማ ናይ ተቃውሞ ርእይቶታት ዘስምዑውን ነይሮም ሓንቲ ካብኦም ኣብ ልዕሊ ሚኒስትር ትምህርቲ ዝተረቕሐ ዶክተር ብርሃኑ ነጋ እዩ በኤዱኬሽን ከዛው የበቀሉ ሰዎች ያጣች አይመስለኝም እና እኔም ዶክተር ብርሃኑ ኣብ ትምህርቲ ካብኡ ዝበቀሉ ሰባት ዝተሳእኑ ይመስለንን ዶክተር ብርሃኑ ነጋ በቲ ዝሓዘ ማሕበራዊ ፍትሒ ክቅጽል ይኽእል እዩ
ሚኒስትር ትምህርቲ ክኸውን ግን ተቃወሞይ ተሓዘለይ ትብል እዛ ኣባል ፓርላማ ቀዳማይ ሚኒስትር አብይ አሕመድ ዝሃቦ ምላሽ ከምኡ እንተዝኸውን መን እዩ ቀዳማይ ሚኒስትርነት ተማሂሩ ዝመፀ ቀዳማይ ሚኒስትር ንምዃን ሓደ ፍልጠት ይህልዎ እምበር ብኩሉ ዓይነት ቀዳማይ ሚኒስትር ክኾኑ ዘኽእል ብቕዓት የብሎምን ብናትኩም ጽቡቕን ሰናይ ፈቃድን ቀዳማይ ሚኒስትር እንተኾኑ እኳ ዝብል ምላሽ ይዎም እንደዚያማ ከሆነ ማን ነው ጠቅላይ ሚኒስትርነት ተምሮ የመጣው? በእናንተ ደግነትና መልካም ፈቃድ ጠቅላይ ሚኒስትር ቢሆን ቀዳማይ ሚኒስትር አብይ ኣብቲ እዋን ነቶም ሽሞኛ ሚኒስትራት ሓደራ ዝብለኩም ቀንዲ ስርቅን ልመናን ምጥፋእ እዩ ኢሎም የሚቀጥለው መንግስት የካቢኔ አባላት የሆናችሁ ሚኒስትሮች ዋና ተልኳችሁ አርጋችሁ ብትወስዱ ብዬ ማነሳው ሌብነትና ልመና ማጥፋት ስርቅን ልመናን ክሳብ ዘሎ ዝሃገር ርእሳ ከተቐንዕ ኣይትኽእልን ኢሉ ኣስዒቡ ኣተሓሒዙ ናይ ኢትዮጵያ ሚኒስትራት እምበር ናይ ብሄራት ሚኒስትራት ኣይኮንኩምን ኢልዎም ኣብ ካቢነ ንብሄር ምውካል ስለ ዘይከኣል ብዝብል ሓድሽ ዝተመስረተ ካቢነ ሚኒስትራት ኢትዮጵያ ወፃኢ ዝንክን ስራሕ ዘቀላጥፍን ምዃኑ ኣብቲ እዋን ብሚኒስትሪ ፕላንን ልምዓትን ተገሊጹ ነይሩ ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እትከታተልዎ ዘለኹም ካልኣይ ሪፖርት ንኮቪድ-19 ዝምልከት እዩ ለበዳ ወይ ከዓ ለብዒ ኮቪድ-19 ንብዙሓት ካባና ክንክን ጥዕና ዝረኽብሉ መንገዲ ወይ ሜላ ይቕይረሎ ይበል ኣብ ሕቡራት መንግስታት ኣሜሪካን ካልእ ቦታታትን ዝተገብረ መጽናዕቲ ከም ዘርእዮ ቨርቹዋል ወይ ከዓ ብማንዛ ዝካየድ ቆፀራታት ሕክምና ውፅኢታዊ ኮይኑሎ ከምኡውን ሰባት ዝደልይዎ ክንክን ጥዕና ወይ ሕክምና በዓልቶም ክመርፁን ክቆፃፀሩን ናብ ሆስፒታላት እውን ዘይምኻድ ወይ ዘይምእታው ኣኽኢልዎም ኣሎ ይበል ካሮል ፐርሰን እያ ዳልያቶ መንያ ተርጉማ ክተርቦ እያ ላቪዝ መቲቦብ ወዳ ውፅኣት ምስ ሓዞ ብዛዕባኡ ኣብ ኣቡጃ ናይጄርያ ኣብ ጥቓ ገዝኣ ምስ ዝርከብ ሓኪም ብቪድዮ ተዘራሪባ ሓደ ካብቲ ዝለብዐ ኮቪድ ኣምፂዎ ዘሎ ሓድሽ ነገር ኣብ ሃብታማት ይኹን ድኻ ሃገራት ዝርከቡ ሰብ ሞያ ክንክን ጥዕና ንዝከናኸንዎም ወይ ዝከታተልዎም ሰባት ነዚ ዝገብርሉ ቅልጥፉን ፍጹም ሓድሽ ዝኾነን መንገዲ ምቕያሮም እዩ ቴሌሜዲሲን ማለት ብማንዛ ወይ ከዓ ቨርቹዋል ዝካየድ ሕክምና ኣብ ህንዲ ኣብ ዝርከቡ ርሑቕ ቦታታት ሂማልያ እውን ከይተረፈ ዝውቱር ኮይኑሎም ዶክተር ራጀስ ጉላሪ ኣብ ሂማልያ ህንዲ ዋና ዳይሬክተር ሕክምና ቻምባ እዮም most of the time of the year these are cut off from the rest of the world መብዛሕትኡ እዋን ዓመት ብሰንኪ ከቢድ በረድ እቶም ኣብዘን ቁሸታት ዝነብሩ ሰባት ካብቲ ዝተረፈ ክፍሊ ዓለም ርክባቶም ይብተኽዩ ይብሉ ዶክተር ራጀስ ብመስመራት ቨርቹዋል ወይ ከዓ መንዛ ግን ሕክምና ዘድልዮም ሰባት ኣብ ክፍልታት ኦፒዲ ተባሂሉ ዝፅዋዕ ወይ ከዓ ሆስፒታል ምድቃስ ዘድልዮም ሰባት ዝሕከሙሉ ኣገባብ ምስ ፍሉያት ክኢላታት ከምኡውን ወላ ምስ ኣብ ዓበይቲ ከተማታት ዘለዋ ናይ ህፁፅ ሕክምና ክፍልታት ሆስፒታላት ክራኸቡ ይኽእሉ እዮም ዶክተር ጉላየር ከም ዝብልዎ ሰራሕተኛታት ክንክን ጥዕና ከም ኣልትራሳውንድ ዝበለ ዓይነት ምርመራታት እውን ክገብሩ ሰልጢኖም እዮም ኣብ ሆስፒታላት ከተማ ዘለዉ ዶክተራት እውን ብኦንላይን ወይ ከዓ ብርክባት ኢንተርኔት ኣቢሎም ከንብብዎ ይኽእሉ እዮም we have been able to cater to about 3000 consultations in OPD consultations ኣብዘን ክልተ ቦታታት ን3,000 ዝኾኑ ካብ ሆስፒታል ወፃኢ ማለት ሆስፒታል ምድቃስ ዘየድልዮም ሰባት ጥዕናዊ ምኽሪ ሂብና ኢና ልዕሊ 60 ዝኾኑ ብመስመራት ቨርቹዋል ወይ ከዓ መንዛ ኣብዘን ክልተ ቦታታት ህፁፅ ሕክምና ሂብና ኢና ኢሎም ዶክተር ራጀስ ኣብዚ ኣብ ዩናይትድ ስቴትስ እዚ ቴሌሜዲሲን ወይ ከዓ ብማንዛ ወይ ቨርቹዋል ብቆፀራ ዝወሃብ ሕክምና ንገለ ቆልዑ ሕማሞም ከይገድድ ኣብ ምክልኻል ብ99 ሚእታዊ ነኪዎ እዩ ብመሰረት እቲ ኣብ ሂውስተን ዩኒቨርሲቲ ቴክሳስ ዝርከብ ማእከል ጥዕና ሳይንስ ዘካየዶ መጽናዕቲ እቲ መጽናዕቲ ከም ዘርእዮ ብማንዛ ወይ ከዓ ብቨርቹዋል ዝካየድ ሓኪም ናይ ምርኣይ ቆፀራታት ቆልዑ ካብ ገዝኦም ወፃኢ ብኮቪድ-19 ከይተሓዙ ተኸላኺሉ እዩ ኣብ ገለ ገጠራት ኣሜሪካ ከዓ ሰባት ሓደገኛ ወልፍ ዘትሕዙ እፅታት ዝወስዱን ብዙሕ ግዜ ኣገልግሎታት ዘይረኽቡን እዮም እሁላት ማእከላት ሕክምና የብሎምን ሓደ መጽናዕቲ ዩኒቨርሲቲ ሜሪላንድ ከም ዘርኣዮ ቴሌሜዲሲን ወይ ከዓ ብማንዛ ዝካየድ ሕክምና ማዕረቲ ነቶም ሰባት ብኣካል ረኺብካ ዝውሃብ ሕክምና ውፅኢታዊ ኮይኑሎም
እዚ ሜላ ብማንዛ ዝካየድ ሕክምና ክኢላታት ቅድሚ ዝለበዳ ዘይነበሮም ብፍላይ ጸገም ጥዕና ኣእምሮ ንዘለዎም ወተሃደራት ኣሜሪካ ንምሕካም ኣኽኢልዎም እዩ። ዶክተር ጆኤል ስኮልተን ገዲም ኣመሓዳሪ ክንክን ጥዕና እዮም። One of the benefits I think we've learned in the pandemic has really reinforced. ሓደ ካብቲ ዝተምሃርናዮ ረብሓታት ኢለ ዝኣምኖ እቲ ለበዳ ነዚ ብማንዛ ወይ ከዓ ቨርቹዋል ዝካየድ ክንክን ጥዕና ኣሕይልዎ እዩ። ሰባት ንኽዘራረቡ ገይርዎም እዩ። ብመዳይ ጥዕና ከዓ ሰራሕተኛታት ክንክን ጥዕና እቶም ዝከታተልዎም ሰባት ኣብ ክንዲ ኣብ ክሊኒካት ወይ ከዓ ሆስፒታላት ጥራይ ኣብ ገዝኦም ኣብ ማሕበረሰቦም ከመይ ከም ዝንቀሳቀሱን ከመይ ከም ዝዋስኡን ክርእዩ ኣኽኢልዎም እዩ ይብሉ ዶክተር ጆኤል። ብተወሳኺ እቲ ቴሌሜዲስን ወይ ከዓ ብማንዛ ዝውሃብ ሕክምና ቁጥሪ ናብ ሓሓይም ዝኸዱ ደቂ ተባዕትዮ ክውስኽ ገይሩ እዩ። ብመሰረት መጽናዕቲ ክሊኒክ ክሊቭላንድ ደቂ ተባዕትዮ ወይ ከዓ ሰብኡት ካብ በኣካል ናብ ሓኪም ምኻድ ነዚ ብማንዛ ዝካየድ ዝያዳ ፈትዮም ኣለዉ። ብማንዛ ዝግበር ክትትል ሕክምና ዋላ ከቢድ ጸገም ጥዕናውን ከይቀትለካ ክገትእ ይኽእል እዩ። እዚ ብቨርቹዋል ወይ ከዓ ብማንዛ ዝካየድ ሕክምና ብዙሕ ረብሓታት ኣለዎ። ገለ ካብኡ ካብ ስራሕ ብዙሕ ኣየበኩርን ንመጓዓዝያ ዝወፅእ ገንዘብ ይንኪ። ቅድሚ ሎሚ ሓኪም ናይ ምርኣይ ኣጋጣሚ ዘይነበሮም ከዓ ሓኪም ክርእዩ የኽእል። ኣብ መወዳእታ ከዓ ኣብ ዙርያ ዓለም ክንክን ጥዕና ክመሓየሽን ግዜን ገንዘብን ብምቁጣብ ከዓ ድኽነት ክንኪ ክገብር ይኽእል እዩ። ቪኦኤ ሬድዮ ድምፂ ኣሜሪካ ካብ ዋሽንግተን ዲሲ ትከታተሉ ኣለኹም። ክንቅፅል መደብ ህዝቢ ምስ ህዝቢ ስሩዕ መደብና ህዝቢ ምስ ህዝቢ እዩ። ኣብ ናይ ሎሚ መደብ ንዕድላትን ብድሆታትን ድሕሪ ምርጫ ኢትዮጵያን ምምስራት ሓድሽ ካቢኔን ክንርኢና። ኣጋይሽና ፕሮፌሰር ዓወት ተወልደ ወልደ ሚካኤል መምህር ታሪክን ተመራማሪ ጉዳያት ኣፍሪቃን ኣብ ኩዊንስ ዩኒቨርሲቲ ካናዳ፣ ከምኡውን ናይ ኪነ ህንፃ ምሁር ኣርክቴክት ኤርሚያስ ኣማረ ቅድም ክብል ኣብ ዩኒቨርሲቲ መቐለ መምህር ዝነበረ ሕጂ ኣብ ኒውዮርክ ኣብ ዝርከብ ናይ ህንፃ ኩባንያ ዝሰርሕን ናይ ቀረባ ተኸታታሊ ጉዳያት ኢትዮጵያን ቀርኒ ኣፍሪቃን እዮም። በትረ ስልጣን እዩ ነቲ ዘተ መሪሕዎ ዘሎ ናብኡ ከብለኩም። ኢትዮጵያን ሓድሽ ምምሕዳርን ዝብል ኣምር ክትሰምዑ ከለኹም እንታይ መፂና ኣብ ርእስኹም? ዶክተር ዓወት ሕራይ በትረ የቐኒየለይ ንስዕድነ ኤርሚያስ ከዓ ጽቡቕ ሌላ እንታይ ተሓድሽ ዝብል ሕቶ ይመጻሉ። ብመሰረቱ ነቲ ሕቶሃስ ብሕቶ ክምልሶ ምክንያቱ ቅድሚ ምርጫ ዝነበረ ማሕበረ ቁጠባውን ፖለቲካውን ጸጥታዊ ኩነታት ናይ ኢትዮጵያ ብኸፊል ፌደራላዊ መንግስቲ ኢትዮጵያ ዓበ ሓላፍነትን ዓበ ተዋሳእነትን ነይርዎ። ኣብዚ እዋን እዚ ክሳብ ሕጂ ዝኾነ ሓድሽ መርገፂታትን ሓድሽ ኣካይዳን ሓድሽ ርእዮት ዓለምን ኣይራእኹሉን ዝሓድሽ ዝበሃል ዘሎ መንግስቲ እሱ ተቀዳማይ ሚኒስተር እዩ። ተባባዕቲ መንግስቲ ንሱ እዩ። እቲ ኣካይዳ ንሱ እዩ። ናይ ቀዳማይ ሚኒስተር አብይ አሕመድ ሰንስ ኦፍ ሌጂቲመሲ ወይ ከዓ ሕጋዊ ቅቡልነት ኣለኒ ብምርጫ ዝተረከብክዎ ስልጣን ወይ ከዓ ብምርጫ ዝተረከብክዎ ተልእኾ ኣለኒ ዝብል ውሽጣዊ ስምዒት ዝፈጥሮ እንተዘይኮይኑ ብዙሕ ነገር ኣይራእኹሉን። ጌጋ ክኸውን ኣብ ናብባይካ ተስፋ ይገብር። ምክንያቱ ብዙሕ ሓድሽ ኣካይዳን ኣተሓሳስባን ዘድልዮ ተነቃፈ ኩነታት እያ ዘላ ኢትዮጵያ ንዘባና። ኤርሚያስ ኣነ ነቲ ሕጂ ሓድሽ ዝተመስረተ መንግስቲ ልክዕ ከምዚ ሓድሽ ሃገር ዝምስረት ዘሎ ምሲልካ ዝተቐረፀ ኮይኑ ይስማዓኒ ብትናታቶም ርእሲ ማለት እዩ። ካብ ዝነበረ ኢህአዴግ ዝበሃል ተፈንጭሉ ዝወፀ ሓይሊ እዩ። ኢንፋክት እውን ዋላ ሕዚ እውን ዋን ፓርቲ ስቴት እዩ። ቅድሚ ሕዚ ኢህአዴግ ዝበሃል ነይሩ፣ ሕዚ እውን ሓደ ናይ ብልፅግና ዝበሃል ፓርቲ እዩ። ስለዚ እዚ ኩሉ ዳንኪራ ቁሩትለይ ነቲ ኤክስፔክቴሽን ፈተና ክኾኖ ክእል እዩ። ካብኡ ሓሊፉ ግን ነቲ ሓድሽ ኣመራርሓ ምናልባት ብዙሓት ፈተናታት ክህልዎ ይኽእሉ እዮም ዝቐጻሉ ንዕልሉ ኣሎ ኮይኑ ይስማዓኒ። ታንኪዩ። ኩላና ኣብ ምዕራባዊ ዓለም እንዲና ንነብር ፓርቲታት ወይ ከዓ ሕፁያት ናብ ምርጫ ቀሪቦም ምረፁና ክብሉ ከለዉ መደባት ሒዞም ተስፋታት ሒዞም ሰኒቆም እዮም ዝመፁ። መረፅቲ ድማ ነዚኦም ግምት እትዮም እዮም ዝመርፅዎም እሞ ብዓብላላይ ድምፂ እዩ እቲ ብልፅግና ፓርቲ እውን መሪፅዎ ነዚ ሓድሽ ምምሕዳር እዚ ቀዳማይ ሚኒስትር ዝመርሕዎ ማለት እዩ። ከም ተዓዘብቲ ኣብ ተስፋታትን ኣብ ትፅቢትን ኣማእኺልኩም ማለት እየ እዚ ሓድሽ ምምሕዳር እዚ ኣብ ቅድሚት ጥቕስ ኣቢልካ ኣለኻ ኤርሚያስ ካባኻ እውን ክቕፅለላ ደልየ እየ። እንታይ እቶም ብድሆታት ወይ ከዓ ቻለንጅስ ነዚ ቀዳማይ ሚኒስትር ኣብ ቅድሚቱ ይፅበይዎ ዘለዉ? ብቐዳምነት እዚ ስልጣን እዚ ክርከቦ ከሎ
تذكروا كافتن زحلفه ونفلي زبلو ملئتي إثيوبيا على تحت حدا منغستي زي يكون له خناتاتي تركيو زلو ስለዚህ definitely ናይ peace and stability ሓደ ዓብይ ዕማም እዩ ዝኸውን ካልኣይ በቲ ኩናት እውን ቅድሚኡን ዝነበረ ሓጎስጎስ ብፍላይ ዝሓለፈ 3 ዓመት ዝደቀ ኢኮኖሚ እውን ሕዚ እውን ብኩናት ተወሲኽዎ ንዑ እውን እንዳተኣከበ ዝመፀ ናይ ስራሕ ስእነት እውን ግዛዖን ክሉ እዩ ስለዚ እዚ እውን ቀሊል ቻሌንጅ ይኾነን ሳልሳይ ድማ ዲፕሎማቲካሊ ምስ ናይ ደገ ዓለም ብፍላይ ምስ ወስተርነርስ ዘለዎ ርክብ እንዳኸፈ ኣብ ዝኸደሉ ግዜ ምናልባት مليئو تتوتيسو كبير حدا قاف ودق لازخل مسون بقولطف تعشم زغورلو منغدي لشلو كون خيلي لا اذا امن براو على درجه geopolitical stability of the within Africa زغورو زلو مبرق افريكا زغورو زلون مسون بينو تراي الخدس اللي خيكونس ارتا السودان ايجيبت مش كلن حاويسو مسأل زغورو قطالاي نحزنتون كمبراو عيفتنا الى كريو خيليه دكتور عوت كاب بدهوتات كاب ارمياز زتقسم وصاي اللودو هو انتي بلاتفورم يقربو بالصقنا سلفي وإذا منقسسي أب منتهي عينتنا مرجع بلاتفورم يتمسيتو نزبل أقداسي أزي أقداسي حتولو نس ناي إهاديك زنبرة إثنيك فيدراليزم وي إثنيكاو فيدراليزم تباهيلو خم لمود بتوع ساعات محضرة هاجر أماراتي نمبار أب إثنيك ايدنتيتي وي أب إثنيكاوي مننت زي تموركوسات أب إثيوبياو الناس تموركوسة التحساسبان قلن زي أطرح نيراتار استمبر أب قطبا أب كال محبرة بوليتيكاون دبلوماسياون زندناتات إثيوبيا مس غروبا بتاعه مس عالم زخونة نشر بلاتفورم أقربا بالسجنا منجس كابو حليف كاجن إزيو مللي بالسجنا بارتي إزيو مللي ناي بالسجنا بارتيز مصرته منجس كبلك زخل ويك أكملك يعني ناي مرج أمد ساعات أتكبروا دو أتكبرون كبلك زخل نشر بلاتفورم أي نبرن صار حجها أيرأهم زلهم قبل عليه حجيز من كوناتن مش زس عبو محبر قطباون كلو لغات له منجس رجت وزخلون زي كلن بقندو تزعبه نز منجستي نز حدش منجستي ساينين زخونه مدرخ انتايو وي أرست انتايو إذا مرجع لدكتور أبي مانديت يبولو قبولنتن تلأخون يبولو لأن 3 مليون هزبي زمرت الشحكوا أبملؤ تجراي مرجع نبرن أبجح كفالات نايكال كفال إثيوبيا مرجعكوا أيم برنبر بحنتم 3 مليون زمرت وسك مانديت يبومولو نبن نزي حقاون هزباون تقبالنت قدماي منستر أبي نمن تايو كوعلو زي تي وساني جلاتي أرستي بتي كسان حجي من إثيوبيا أب تجراي راح زي كنا أبكال كفالاتنا إثيوبيا كتولوز سنحة والتحضروا أكايدا بخيد وي زي سلطان زي تقبلنا زي تطعيمه بايتار بيصير بحيلي نو سلامي زوات أنا زي زحشنا نحنا خملو هاجر كبل زي توساني تاريخاوي مجلتي يكخون ويوساني historical place not to define كذابري أنت لها دكتور عوت اتين خلت ملالي نايتم قدام مستر كوينن زنبرا ناف شلماتون زبقعوهم كلتنا تبتعطل إلا أنت اللي خارجته خطبة الله حق أيو نقفت الله وين ببزحي أنت قلنا شلمات نوبل زقبلهم سلام مس إرترا أبتوش تعدون كسجاجر يلهم نتزل برهونتات سلزقت وتبعيلهم شلمات نوبل نقبلوا مخنيات كوينيو إذن خلت نتبتعت زين عبز مرجع تشيت عنده نخشية أصبعت هذا نيرون تزبس عدي قوادو زبل رئيتو نخطبل في بلاتفورم في ناي مرجع ممرتي بروجرام أي نبرن زبل نكونسيو معناته إثيوبيا أبدأ زبلك حد كنا تشميما أبزلات الأواني إذا مرجع تخايدو السلام كو حصلو زخل من قديها أي ترجعني تاني في منجز أفهم مرجع إنساك خاطون كله حزباوي من العال أنصار حيلتات تجراي عندك هيدايو إذا مرجع تخايدون نشوتو مريتون إذا منجز تتخيلون ስለዚህ ባህሪያው መግረጫው አለው ናይ ሰላም ዝበሃል ሓሳብን እዚ መንግስቲ እንዳኣሰጎሞ ተመረጠሉ መስርሕ ከላይ ካብ ብዙሕ ሃንቀውታ ካብ ብዙሕ ጽቡቕ ድልየት ካብ ብዙሕ ናፍቆት ናይ ሰላም ብዙሓት እንኮላይ ኣነ ብጣዕሚ ብዙሕ ዘጸምበልክዎ እዋናት ነይሩ ንዝናይ ኤርትራን ኢትዮጵያን ሰላም ብርግጽ ከዓ ሕጁን እንተኾነ ብዙሕ ክጽምበል ዝግብኦ ነገራት ኣለዎ
እንተኾነ ግን ኣብ መሰረታዊ ሕዝቶ ናይ ሰላም መስርሕ ዝበሃል ውዕል ዝበሃል የለን እንዲ ዝረኣናዮ ኣትሊስት ውዕል የለን ግን ብመሰረቱ ኣብ ዱልዱል ባይታ ዘይተሰረተ ኣብ ቅንዕናን ጽቡቕ ድሌት ናይ ሰላምን ዘይነበሮ ነቲ ኩናት ብኻልእ መልክዑ ነገለ ወገን ንኸሃርም ዝተዳለወ ዓይነት ስምምዕን ዓይነት መስርሕን እዩ ነይሩ ስለዚ እቲ ናትና ኣናብባ ኣብቲ እዋን እቲ ከም ዝበልኩኻ ሰላም ሃረርታን ናፍቆትን ጽቡቕ ድሌትን ክዝምበዕ ገይርዎ ወይ ባየስ ክኸውን ገይርዎ ዳ እምበር ብመሰረቱ ፍሎድ እዩ ነይሩ እቲ ናይ ሰላም መስርሕ ዝበሃል ኣብ መንጎ ኤርትራን ኢትዮጵያን ምክንያቱ ኢትዮጵያን ርእሳ ኣብ ውሽጣ ሰላም ዘይገበረት ምስ ገዛእ ርእሳ ኢትዮጵያ ሰላም ዘይገበረት ምስ ጎረቤታት ሰላም ክትገብር ኣይትኽእልን እያ ኤርምያስ ዝተፈለየ ነጥቢ ተልኳ ጎስኳስ ናይቲ መረፃ ካብቲ መጀመርያ ጀሚርካ ክትሪኦ ከለኻ ኢቭን ንድሕሪት ተመሊሰ ናይ መንጎ ኢትዮጵያን ኤርትራን ናይ ነዊሕ ዓመት ስቴልሜት ዝነበረ ሽዑ ዕርቂ ገለ ክገብሩ ከለውን ድሕራይ ምስቶም ኣብ መሬት ዝተገበሩ ነገራት ብፍላይ ድማ ኣብ ትግራይ ዝተገበረ ዲናይል እየ ዝብሎ ኣነ ዲናይል ድማ ናይ መወዳእታ ናይ ጄኖሳይድ ስቴጅ እዩ ነቶም ነገራት ንድሕሪት ተመሊስካ ክትሪኦም ከለኻ ቅንዕና ዘይነበሮን ልክዕ ናቱ ውፅኢት እውን ነቲ ዝነበረ ሓይሊ ተቃዊምካ ናይ ባዕልካ መንግስቲ ናይ ምምስራት እዩ እምበር ሪሊ ህዝቢ ምስ ህዝቢ ዘራኽብ ንህዝቢ ኣብ ግምት ውሽጢ ዘእተወ ኣማራፂ ፖሊሲን አይዲዮሎጂን ሒዝካ ንህዝቢ ናብ ዝቕፅል ምዕራፍ ንክትወስድ ኣይነበረን እንዳረእናዮ ንመፅእ ኣለና ኢና ምክንያቱም እቲ ኩናት ዳርጋ ኣብ መጀመሪኡ ዳርጋ መብዛሕትኡ ሰብ ተሰማምዕሉ ፓወር ስትራግል ኢሉ እዩ ዳርጋ ገንዚሞ ነይሩ ሕዚ ግን ቁሉዕ ሲቪል ዋር ኮይኑ ዘሎ ሓሳባት ተሸጡ ናብ መሬት ወሪዶም ፖፑላር ኮይኖም ከም ናይ ህልውና ኣምሲሎም በቲ ክትመፅእ ከለካ እውን ናይ ናሽናሊዝም ተኣሽሙ ተላዒሉ ንሕና ብምንነትና ኢና ንጥቃዕ ዘለና ዝብል ነገር በዚ እውን ብንዳዓዲ ምሓራ እውን እንታይ ዓይነት ከምዚኦም ዓይነት ተሸይጦም ኢቨን ኣብ ማእኸል ከተማ ዓዲ ዘለዎ እውን ወላ ካብ ብልፅግና ወላ ካብ ሕወሓት ወፃኢ ዝኾኑ እቲ ህብረተሰብ ነቲ ህብረተሰብ ፅቡቅ ፅዕንቶ ገይሩ ለውጢ ከምፅእ ኢልካ ተሓስቦም ሰባት ዓበይቲ ሰባት እውን እንታይ ዓይነት ሕማቃትን መርዝ ዘረባታት እውን ምዝራቦም ናይ ባሓቂ ነቲ ሰብ ተላሊፍ ሓደ ሓድሽ ኣተሓሳስባ ወይ ሓድሽ ነገር ፈጢሩ ንካልእ ማርጂናላይዝ ኣብ ምግባርን ጨፍላቃይን መግለላይን ዝኾነ ስርዓት ኣብ ምስራት እምበር ካልእ ዝረአ ኩሉ ነገር የለ ዶክተር ዓወት እዚአን ክልተ ነጥብታት ትርጉሙ እንታይ እዩ ዝብል ብዙሕ ሰብ ስለ ደንግርግር ዝብሎ ዘሎ መንግስቲ ኢትዮጵያ ትግራይ ዝጀመሮ ውግእ ምኽባር ሕጊ ኢሉ ጀሚርዎ ዓመት ሙሉእ ቀፂሎ ኣሎ ማለት እዩ ክሳብ ሎሚ ካልኦት ድማ ኤርምያስ ከይተረፈ ውግእ ሕድሕድ ዝብል ቃል ተጠቂሞ ኣሎ እሞ ኣብ መንጎ ምኽባር ሕግን ውግእ ሕድሕድን ዘሎ ኣፈላላይን ሓድነትን እንታይ እዩ ክቡራትና እዚ መደብ እዚ ኣይተፈፀመን ካልእ መዓልቲ ክንመለሶ ኢና ክሳብ ሽዑ ኤርምያስ በየነን ዓወት ወልደ ሚካኤልን ኣዝና ነመስግን ደጋጊምና ከም ዘዘኻኸርናኩም ቤት ምክሪ ፀጥታ ሕቡራት ሃገራት ኣብ ውሽጢ ደቃይቕ ኣኼባ ክጅምር ሎሚ ጉዳይ ኢትዮጵያ ክዘራረብ ብቐጥታ ተኸታተሉና